እዚ ሰላምታና ተቐበሉ ፈነውና ብምክትታል ትርከቡ ዝኸርኩም ተዓዘብትና ከመይ ትውዕሉ? ሎም ሓሙስ 17 ሓምለ ፍርቂ መዓልትን ፈረቓን ዝተዳለዉ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ዜና ዘቕርበልኩም ሚካኤል ሓድጉ እየ። ፈለማ ግን ቅድሚኡ ኣገዳሲ ሓበሬታ ኣለና። ማዕከናት ዜና ሃገርና ብዓለማዊ፣ ዞባዊ ከምኡ እውን ዘቤታዊ ጉዳያት ዘተኮረ ቃለ መሕትት ምስ ክቡር ፕረዚደንት ኢሳያስ ኣፈወርቂ ዝመጽእ ቀዳም 19 ሓምለ ከካየዳ ምዃነን ንሕብር። ሚኒስትሪ ዜና። ዝኸበርኩም ተዓዘብቲ፣ ናብ ዜናዊ መሰናዶና ክንምለስ፣ ከምቲ ልሙድ ብቐንዲ ነጥብታቱ ክፍለም። ኣብ ዞባ ጋሽ ባርካ ምህርቲ ሕርሻ ብዓይነትን መጠንን ንምዕባይ ዝተኻየደ ጻዕሪ ጽቡቕ ውጽኢት ተረኺብዎ። ኣብ ዞባ ማእከል ንጥፈታት ምዕቃብ ማይን ሓመድን ሎሚ ዓመት ብዝለዓለ ከም ዝድፋኣሉ ተሓቢሩ። ኣብ ኣፍዓበት ውዳበ መንእሰያት ንምሕያል ዝዓለመ ስልጠና ተዋሂቡ። ኣብ ዜናታት ወጻኢ፣ እስራኤል ኣብ ከተማ ደማስቆ ኣብ ልዕሊ ወተሃደራዊ ዒላማታት መንግስቲ ሶርያ ብርቱዕ ደብዳብ ኣካይዳ። ኤውሮጳዊ ሕብረት ኣብ ልዕሊ ሩስያ ከጽድቖ ዝወጠኖ መበል 18 ዙርያ ሓድሽ እገዳ ከም ዝፈሸለ ተሓቢሩ። ኣብ ኣውስትራልያ መጠን ሽቕለት ኣልቦነት ብልዑል መጠን ከም ዝዛየደ ተገሊጹ። ዝርዝር ዜና። ኣብ ዞባ ጋሽ ባርካ ዓይነትን መጠንን ምህርቲ ሕርሻ ንምዕባይ ዝተኻየደ ኣብ ስልጠናታት ምትእትታው ምሩጽ ዘርኢ፣ ዕደላ መሬት፣ ምቅያር ኣዝርእትን ካልእን ዘጠቓለለ ጻዕሪ ጽቡቕ ውጽኢት ተረኺብዎ። ወኪል ኤሪና ቀራው ተወልደ ዘዳሎ ጸብጻብ ኣሎ፣ ዳናይት ገብረህይወት ከተቕርቦ እያ። ኣብ ዞባ ጋሽ ባርካ ስፍሓት ዝሕረስ መሬት ብምውሳኽ ዓይነትን መጠንን ሕርሻዊ ፍርያት ንምዕባይ ዝተወስደ ስጉምትታት ጽቡቕ ውጽኢት ከም እተረኽቦ ዋና ዳይሬክተር ክፍሊ ሕርሻን መሬትን ኣቶ ኣቡበከር ዑስማን ገሊጹ። ንኤሪና ኣብ ዝሃቦ ሓበሬታ ኣቶ ኣቡበከር ብክረምታውን መስኖኣውን ኣገባባት ክለምዕ ዝኽእል ልዕሊ 500,000 ሄክታር ከም ዘሎ፣ ብዝተኻየደ ንሓረስቶት ማእከል ዝገበረ ጻዕሪ ድማ ስፍሓት ክረምታዊ ሕርሻ ካብ 60,000 ሄክታር ናብ 287,000 ሄክታር፣ ስፍሓት መስኖኣዊ ሕርሻ ከኣ ካብ 1,116 ሄክታር ናብ ልዕሊ 13,000 ሄክታር ከም ዝዓበየ ገሊጹ። ሕጂ ኣብ ዞባና ክለምዕ ዝኽእል ማለት ዘይተመዝመዘ ዘይለምዕ ዘሎ ብሓፈሻ እንድሕር ከባቢ ልዕሊ 500,000 ሄክታር ዝግመት ናይ ክለምዕ ዝኽእል መሬት ኣሎ። ሕጂ እዚ ግን ካብዚ ሕጂ ኣብዚ እዋን እዚ ከባቢ 310,000 በሎ ብክረምታውን ብመስኖኣዊ ዝለምዕ ዘሎ። እቲ ዝተረፈ ክሳብ ሕጂ ኣይተመዝመዘን፣ ግን ኣሎ፣ እቲ መሬት ኣሎ ማለት እዩ። ናይ መስኖ ሕጂ ኣብ መጀመርያ ግዜ ናጽነት ወይ ኣብ ግዜ ቅድሚ ናጽነት ኣብ ውሱን ከባቢታት እዩ ነይሩ። ንኣብነት እዘን ኣሕምልቲ ፍሬታትን ኣብ ተኾምቢያ፣ ኣብ ኣቑርደት፣ ኣብ ተሰነይ፣ ኣብዘን ሰለስተ ቦታ ጥራሕ እዩ ዝለምዕ ነይሩ። ኣብቲ እዋን እቲ ዝነበረ ስፍሓት እንድሕር ርኢና 1,116 ሄክታር ጥራሕ እዩ ዝለምዕ ነይሩ። ኣብዚ እዋን እዚ ግን ኣብተን 14 ንኡሳን ዞባታት እዚ መስኖኣዊ ሕርሻ ጀራዲን ዝበሃል ኣብኡ ኣብ ኩሉ እዩ ዘሎ ማለት እዩ። ኣብተን 14 ንኡሳን ዞባታት እዚ ስፍሓት ከኣ 1,116 ዝነበረ ኣብዚ እዋን እዚ ካብ 12,000 ክሳብ 13,500 ሄክታር ዓመታዊ ብመስኖ ብናይ ኣሕምልቲ ፍረታትን ይለምዕ እዩ ማለት እዩ። ምትእትታው ናይ ቅብኣ ኣዝርእትን ጥረታትን ኣብ ክረምታዊ ሕርሻ፣ ምቁር ድንሽ፣ ካሳቫ፣ ጣፍን ስርናይን ድማ ኣብ ልምዓት መስኖ ጽቡቕ ውጽኢት ስለ እተረኽቦ ንምስፍሑ ይስራሕ ከም ዘሎ ዝጠቐሰ ኣቶ ኣቡበከር፣ ኣገባብ ማሕረስ ብምምሕያሽ ስፍሓት ዝሕረስ መሬት ንምዕባይ ብዝተኻየደ ጻዕሪ ናይ ውልቅን ናይ መንግስትን ትራክተራት ልዑል ኣስተዋጽኦ ይገብራ ከም ዘለዋ ኣረዲኡ። ልምዓት መጋህጫታትን ዓይኒ ማያትን ከምኡውን ምውሓስ ጥዕና ጥሪት ኣካል ናይቲ ብደረጃ ዞባ ዝካየድ ዘሎ ጽላት ሕርሻ ብዓይነት ናይ ምምሕያሽ መደባት ብምዃኑ ብዕቱብ ይስርሓሉ ከም ዘሎ ዝጠቐሰ ኣቶ ኣቡበከር፣ 178 ንጥሪት ዘገልግላ ራህያታትን 29 ማእከሎት ዲጋታትን ተሃኒጸን ኣብ ቀረብ ዝስተ ማይ ንጥሪትን ልምዓት መስኖን ልዑል ኣበርክቶ ይገብራ ከም ዘለዋ ኣብሪሁ። ኣቶ ኣቡበከር ኣብ መወዳእታ፣ ኣብ ናይ ሎሚ ዓመት ክራማት ኣስታት 290,000 ሄክታር ክሕረስ መደብ ተታሒዙ ብምህላዉ፣ ሓረስቶት ምስ ወቕቲ እናተቐዳደሙ ብዘለዎም ክሓርሱ ብምዝኽኻር፣ እቶትን እቶታውነትን ንዘዕብዩ ሜላታትን ኣገባባትን ብዝለዓለ ክደፍኡሎም ተላብዩ። ናብ ካልእ ዜና ምስ ንሰግር፣ ኣብ ዞባ ማእከል ብሰፊሕ ተሳትፎ ህዝቢ፣ ምምሕዳራት፣ ሚኒስትሪታት፣ ሓይልታት ምክልኻል፣ ሃገራውያን ኩባንያታትን ማሕበራትን ከምኡ እውን ተምሃሮ ዝሰላሰል መደባት ምዕቃብ ማይን ሓመድን ኣብዚ ዓመት እዚ ብዝለዓለ ከም ዝድፋኣሉ ክፍሊ ሕርሻን መሬትን ኣፍሊጡ። ኣብቲ ክፍሊ ወኪል ጨንፈር ምዕቃብ ማይን ሓመድን ኢንጂነር ኣቤል ወልደጋብር ምስ ኤሪና ኣብ ዘካየዶ ቃለ መሕትት፣ ኣብ ቀዳማይ ፍርቂ ዓመት 2025 ኣብ ንኡስ ዞባታት ሰረጀቓ፣ በሪኽን ጋላ ነፍሕን ዝርከባ ዓድታት ምስራሕን ምጽጋንን ሕርሻውን ቅናታውን ዛላታትን ከድርታትን፣ ምስራሕ መጠነ ንኡስ ዲጋታት ከምኡ እውን ምግራብ ዘጠቓልል ማእቶታዊ ስራሕ ከም ዝዓመመ ሓቢሩ። ኣብ ቀዳማይ መንፈቕ 2025 ኣብ መሬት ሕርሻ 1,400 ሄክታር ሓድሽ ዛላታት ከም ተሰርሐ፣ እዚ ድማ ካብቲ ቅድሚኡ ዝነበረ ዓመት ብልዕሊ 30 ሚእታዊት ወሰኽ ከም ዝረኣየ ዝጠቐሰ ኢንጂነር ኣቤል፣ 500 ሄክታር ቅናታዊ ዛላታት ንምስራሕን ምጽጋንን ካብ ዝነበረ መደብ ዛጊድ 10 ሚእታዊት ከም ተተግበረ ኣረዲኡ። ብዘይካዚ ኣብ ቦታታት ሕርሻ፣ መግሃጫን ጎቦታትን 13,598 ሜትሮ ኩቦ ከትርታት ከም ተሰርሐን ከም ተጸገነን፣ ኣብ ምክልኻል ፍግረ መሬት ዓቢ ኣበርክቶ ከም ዝህልዎን ብተወሳኺ ሓቢሩ። ኣብ ዞባ ማእከል ብመስኖ ዝለምዕ ልዕሊ 1,500 ሄክታር ከም ዘሎ፣ ነዚ ንምስፋሕ ድማ መጽናዕታት ተበጋጊሱ ከም ዘሎ ኢንጂነር ኣቤል ገሊጾም። ቤት ጽሕፈት ሃማመተ ዞባ ሰሜናዊ ቀይሕ ባሕሪ ውዳበ መንእሰያት ኣብ ምምሕዳራት ከባቢ ንምሕያል ዝዓለመ ስልጠና ኣብ ንኡስ ዞባታት ኣፍዓበት፣ ናቕፋ፣ ኣዶብሓ፣ ቅሮራን ንዝነጥፉ ወከልቲ መንእሰያት ወዲቡ። እቲ ካብ 12 ክሳብ 14 ሓምለ ኣብ ኣፍዓበት ዝተዋህበ ስልጠና፣ ውዳበን ኣገዳስነቱን፣ ሌላ ምስ ንጥፈታት ማሕበር፣ ምሕደራን መሪሕነትን፣ መደብ ስራሕን ኣቀራርባ ጸብጻብን ከምኡ እውን ካልእ ዛዕባታት ዘጠቓለለ ነይሩ። ሓላፊ ፖለቲካን ውዳበን ሃማመተ ዞባ ሰሜናዊ ቀይሕ ባሕሪ መንእሰይ ሱሌማን ዮሱፍ፣ እቲ መደብ መቐጸልታ ናይቲ ኣብ ዝሓለፈ ዓመት ኣብ ባጽዕን ናቕፋን ዝተዋህበ ስልጠናታት ከም ዝኾነ ብምሕባር፣ ውዳበ መንእሰያት ኮማዊ ሰረት ንምትሓዝን ኣበርክቶም ንምዕባይን ሓጋዚ ከም ዝኾነ ኣረዲኡ። ምምሕዳራት ከባቢ መሰረት ኩሉ ውዳበታት ከም ዝኾና ዝሓበረ ጸሓፊ ህግደፍ ኣብ ንኡስ ዞባ ኣፍዓበት ኣቶ ሳልሕ ጃብር፣ ውዳበታት ሃማመተ ንምሕያል ህግደፍ ኣድላዪ ደገፍ ከም ዝገብር ኣረጋጊጹ። ኣመሓዳሪ ንኡስ ዞባ ኣፍዓበት ኣቶ ኣሕመድ መሓመድ ኑር ረጀብ ኣብ ዘስምዖ ቃል፣ ንጥፈታት ሃማመተ ክሳብ ምምሕዳራት ከባቢ ምውራድ ወሳኒ ግደ ከም ዘለዎ ብምጥቃስ፣ ንዝበለጸ ውጽኢት ምስ ኣመሓደርቲ ብውህደት ክስራሕ ኣዘኻኺሩ። እዚ ከምዚ ኢሉ እንከሎ፣ ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ሰሜናዊ ቀይሕ ባሕሪ ኣቶ ረዘነ ፍስሃ፣ መድረኻዊ ሓላፍነት መንእሰያት ብዝብል ኣርእስቲ ዝተዳለወ ሰሚናር ብ16 ሓምለ ንውዳበ መንእሰያት ንኡስ ጨናፍር ምምሕዳር ዞባን ምምሕዳር ከተማ ባጽዕን ኣካይዱ። ኣብ ንኡስ ዞባ ማይምነ ኣብ ምውሓስ ድሕነት ኣደን ህጻንን ኣተኲሩ ዝተኻየደ ጥዕናዊ ጎስጓሳት ዝምስገን ውጽኢት ከም ተረኽቦ ተገሊጹ። እቲ ካብ ወርሒ ሚያዝያ ጀሚሩ ኣብ 17 ምምሕዳራት ከባቢ ዝተኻየደ ኣስተምህራዊ ጎስጓሳት፣ ብቐንዱ ኣብ ህጻናትን ኣዴታትን ከጋጥም ዝኽእል ጥዕናዊ ጸገማት ንምውጋድ ዝዓለመ ምንባሩ ሓላፊ ማእከል ጥዕና እቲ ንኡስ ዞባ ነርስ ኣስመሮም ኣስገዶም ሓቢሩ። ድሕሪ እቲ ጎስጓስ መጠን ናይተን ክትትል ቅድሚ ሕርሲ ዝገብራ ኣዴታት ብ84 ሚእታዊት ክዓቢ ከሎ፣ ሸፈነ ክታበት ህጻናት ናብ 90 ሚእታዊት ከም ዝደየበ ብምጥቃስ፣ ነፍሰ ጾራት ኩነታት ጥዕነን ጥዕና ህጻናት ደቀንን ብስሩዕ ክከታተላ ኣዘኻኺሩ። ኣብ ርሑቕ ገጠራት ዝተዋደደ መጸበዪ ነፍሰ ጾራት ኣብ ምውሓስ ጥዕና ኣዴታትን ዕሸለተንን ዘለዎ ኣበርክቶ ቀሊል ስለ ዘይኮነ ብዝግባእ ኣብ ኣገልግሎት ክውዕል ነርስ ኣስመሮም ብተወሳኺ ጸዊዑ። ብዘይካዚ ኣብቲ ንኡስ ዞባ ተርእዮ ተመሓላለፍቲ ሕማማት ብፍላይ ከኣ ዓሶ ንምክልኻል ብዛዕባ ክውሰዱ ዘለዎም ስጉምታት ንህዝቢ ኣስተምህሮ ከም ተዋህበ እቲ ዝበጽሓና ሓበሬታ ኣረዲኡ። ኣብ ከተማ ከረን ዝርከብ መሰልጠኒ ማእከል ሙዚቃ ሜራስ ብመሳርሒታት ሙዚቃን ኳየርን ዘሰልጠኖም 42 ተምሃሮ ብ15 ሓምለ ተመሪቖም። ኣብቲ ስነ ስርዓት ሓላፊት ናይቲ ማእከል መንእሰይ ሳሊና ሓጎስ፣ ኣብ እቲ ማእከል በብእዋኑ ብርክት ዝበሉ ሞያውያን የፍሪ ከም ዘሎ ብምግላጽ፣ ኣበርክቶኣ ኣብ ዕቤት ሙዚቃ ሃገርና ኣቃሊልካ ዝረአ ስለ ዘይኮነ፣ ዘለዋ ሕጽረታት መሳለጥያን ዕጥቅን ንምምላእ ቆላሕታ ክግበረላ ኣዘኻኺራ። ኣሰልጣኒ ሙዚቃ ኣቶ ዓብዱራሕማን ሳልሕ ብወገኑ፣ በብግዜኡ ዝምባለን ዘለዎ መንእሰያት ኣለሊኻ ዝወሃብ ዘሎ ስልጠና ውጽኢቱ ኣተባባዒ ከም ዝኾነ ኣነጺሩ። ሓላፊ ጨንፈር ሃማመተ ኣቶ ኣዛዚ በረኸትኣብ ድማ፣ እቲ ማእከል ኣብ ከረን ጥራይ ከይተሓጽረ፣ ኣብ ሓጋዝን ዒላ በርዒድን መንእሰያት የሰልጥን ከም ዘሎ ብምግላጽ፣ ኣብተን ዝተረፋ ንኡስ ዞባታት ንምስፍሑ መደብ ከም ዘሎ ኣረዲኡ። ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ ብግዲኡ፣ ሙዚቃ ኣብ ምዕቃብን ምውራስን ባህሊ ዕዙዝ ኣበርክቶ ስለ ዘለዎ፣ መንእሰያት ድሌታቶምን ዝንባሌኦምን ኣለልዮም ግዜኦም ብግቡእ ክጥቀምሉ ብምዝኻር፣ ንስልጠና ዘድሊ ንዋት ንምምላእ ደረጃ ዞባ ንዘሎ ድልውነት ኣረጋጊጾም። ኣብ ትሕቲ ጽላል ሃማመተ ዞባ ዓንሰባ ዝነጥፍ መሰልጠኒ ማእከል ሙዚቃ ሜራስ ኣብ 2008 እዩ ስሩዕ ኣገልግሎት ፈሊሙ። ዝኸበርኩም ተዓዘብቲ፣ ዝስዕብ ዜናታት ሃገራት ወጻኢ ክኸውን፣ ንምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ እናቐጸለ እዩ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ሓይሊ ኣየር እስራኤል ትማል 16 ሓምለ ኣብ ከተማ ደማስቆ ኣብ ልዕሊ ወተሃደራዊ ዒላማታት መንግስቲ ሶርያ ብርቱዕ ደብዳብ ከም ዘካየደ ካብቲ ከባቢ ዝተፈነወ ዜና ሓቢሩ። እቲ ደብዳብ ዋና ቤት ጽሕፈት ሚኒስትሪ ምክልኻል ሓዊሱ ንሓያሎ መንግስታዊ ህንጻታት ዒላማ ዝገበረ ምንባሩ እዩ ዝግለጽ ዘሎ። በቲ መጥቃዕቲ ዛጊድ ሰለስተ ሰባት ክቕተሉ ከለዉ፣ 34 ከም ዝቖሰሉ ሚኒስትሪ ጥዕና ሶርያ ሓቢሩ። እስራኤል እቲ ስጉምቲ ኣብ ከተማ ስወይዳ ደቡባዊ ሶርያ ንዝነብሩ ማሕበረሰብ ድሩዝ ንምክልኻል ከም ዝተኻየደ ብምግላጽ፣ መንግስቲ ሶርያ ሰራዊቱ ካብታ ከተማ ከውጽእ ጸዊዓ። ይኹን እምበር፣ ሚኒስትሪ ጉዳያት ወጻኢ ሶርያ ኣብ ዘውጽኦ መግለጺ፣ እስራኤል ኣብ ልዕሊ ከተማ ደማስቆን ስወይዳእን ዘካየደቶ መጥቃዕቲ ኣካል ናይቲ ኣብ ሶርያ ወጥርን ህውከትን ንምውላዕን ጸጥታ ንምድኻምን ዝዓለመ ፖሊሲኣ ከም ዝኾነ ብምጥቃስ፣ ማሕበረሰብ ዓለም ህጹጽ ስጉምቲ ክወስድ ኣተሓሳሲቦም። እዚ ከምዚ ኢሉ እንከሎ፣ መንግስቲ ሶርያ ድሕሪ እቲ መጥቃዕቲ ሰራዊቱ ካብ ከተማ ስወይዳ ከውጽእ ከም ዝጀመረ ተቓሊሑ። እስራኤል ኣብ ሶርያ ንእተካይዶ ወተሃደራዊ ተጻብኦታት ኣሐይላቶ ከም ዘላ ዝገለጹ ናይ ቀረባ ተዓዘብቲ፣ እቲ ስጉምቲ ኣብታ ሃገር ንዘሎ ቅልውላው መሊሱ የኽርሮ ከም ዘሎ የረድኡ። ኤውሮጳዊ ሕብረት ትማል 16 ሓምለ ኣብ ልዕሊ ሩስያ ከጽድቖ ዝወጠኖ መበል 18 ዙርያ ሓድሽ እገዳ ከም ዝፈሸለ ተሓቢሩ። ሚኒስተራት ጉዳያት ወጻኢ ኤውሮጳዊ ሕብረት ኣብ ብራስለስ ኣብ ዘካየድዎ ኣኼባ፣ ብሰንኪ ተቓውሞታት ስሎቫኪያን ማልታን ነቲ እገዳ ንምጽዳቕ ኣብ ስምምዕ ክበጽሑ ከም ዘይከኣሉ ተገሊጹ። ስሎቫኪያ ካብ ኮሚሽን ኤውሮጳ ንጹር ውሕስነት ቀረብ ጸዓት ከይረኸበት ነቲ ሓድሽ እገዳ ክትቃወሞ ምዃና እያ ደጊማ ሓቢራ ዘላ። እታ ሃገር ኤውሮጳዊ ሕብረት ብ23 ሰነን 5 ሓምለን ንሰደድ ጸዓት ሩስያ ዘነጻጸረ እገዳ ከጽድቕ ንዘውጽኦ ውጥን ንቁጠባዊ ረብሓታታ ብኣሉታ ከም ዝጸልዎ ብምጥቃስ ብናይ ቀውፊ መሰላ ከም ዝዓገተቶ ዝዝከር እዩ። ኮሚሽን ኤውሮጳዊ ሕብረት ኣብ ዝሓለፈ ወርሒ ንኣታዊታት ጸዓት፣ ባንክታትን ወተሃደራዊ ኢንዱስትሪን ሩስያ ዕላማ ዝገበረ መበል 18 እማመ ሓድሽ ዙርያ እገዳ ከም ዘውጽአ ኣይርሳዕን። ኲናት ዩክሬን ኣብ ወርሒ ለካቲት 2022 ካብ ዝጅምር ንደሓር ኤውሮጳዊ ሕብረት ንሰበ ስልጣን፣ ትካላትን ባንክታትን ሩስያ ዒላማ ዝገበረ 17 ዙርያታት እገዳ ከም ዘጽደቐ ጸብጻባት ይሕብሩ። እቲ ሕብረት ኣብ ልዕሊ ሩስያ ብዘጽደቖ እገዳታት ትሪልዮናት ዶላር ዝግመት ቁጠባዊ ክሳራታት ከም ዘጋጠሞ እቶም ጸብጻባት ብተወሳኺ ይጠቕሱ። ናይ መወዳእታ ዜና። ኣብ ኣውስትራልያ ኣብ ዝሓለፈ ወርሒ ሰነ መጠን ሽቕለት ኣልቦነት ናብ 4.3 ሚእታዊት ከም ዝዓረገ፣ እዚ ኣሃዝ እዚ ድማ ኣብ ውሽጢ 4 ዓመታት እቲ ዝለዓለ ምዃኑ ንወግዓዊ ስታትስቲካዊ ጸብጻባት ብምጥቃስ ማዕከናት ዜና ኣቃሊሐን። ብመሰረት እቲ ወግዓዊ ጸብጻባት፣ ኣብታ ሃገር ኣብ ዝሓለፈ ወርሒ ሰነ ብዘይ ስራሕ ናይ ዝተረፉ ሰባት ቁጽሪ ብልዕሊ 33,000 ወሲኹ ኣሎ። መጠን ሽቕለት ኣልቦነት ኣብታ ወርሒ ንሻድሻይ ተኸታታሊ ግዜ ብ4.1 ሚእታዊት ዕቤት ከርኢ እዩ ኣቐዲሙ ተኣሚቱ ነይሩ። ጠንቂ ናይዚ ተርእዮ ኣብ ሰፊሕ ክፋል ዓለም ተኸሲቱ ዘሎ ቁጠባዊ ዘይርጉእነት ምዃኑ እዩ ዝግለጽ። ኣውስትራልያ ድሕሪ 2001 ዝኸፍአ ምዃኑ ዝግለጽ ቁጠባዊ ቅልውላው ኣጋጢምዋ ከም ዘሎ ክኢላታት ቁጠባ ይሕብሩ። ዜናታት ንምዝዛም ቀንዲ ነጥብታቱ ክደግመልኩም። ኣብ ዞባ ጋሽ ባርካ ምህርቲ ሕርሻ ብዓይነትን መጠንን ንምዕባይ ዝተኻየደ ጻዕሪ ጽቡቕ ውጽኢት ተረኺብዎ። ኣብ ዞባ ማእከል ንጥፈታት ምዕቃብ ማይን ሓመድን ሎሚ ዓመት ብዝለዓለ ከም ዝድፋኣሉ ተሓቢሩ። ኣብ ኣፍዓበት ውዳበ መንእሰያት ንምሕያል ዝዓለመ ስልጠና ተዋሂቡ። ኣብ ዜናታት ወጻኢ፣ እስራኤል ኣብ ከተማ ደማስቆ ኣብ ልዕሊ ወተሃደራዊ ዒላማታት መንግስቲ ሶርያ ብርቱዕ ደብዳብ ኣካይዳ። ኤውሮጳዊ ሕብረት ኣብ ልዕሊ ሩስያ ከጽድቖ ዝወጠኖ መበል 18 ዙርያ ሓድሽ እገዳ ከም ዝፈሸለ ተሓቢሩ። ኣብ ኣውስትራልያ መጠን ሽቕለት ኣልቦነት ብልዑል መጠን ከም ዝዛየደ ተገሊጹ። ዝኸበርኩም ተዓዘብቲ፣ ንሎሚ ቀትሪ ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። መሳርሕተይ ሙሴ ገብረእግዚኣብሄር ንዕለታዊ ዜና ስፖርት ሒዙ ክመጸኩም ብወገነይ ሰላም።